سلسة جزات ملصة توليهم عليه قدامي تتغاقيهم كالايت سالسيدهم عليه زين ينزلوا بزي أنت تسامعنا عبق زين أخلو الدينا مالتي بسم الله وولد ومنفس قدوس أحد أملاك آمين. كما يوعلكم كما يمسكم آمين. لولا بحر زخون إجزابير أملاكنا بأنا بدكم أدركو زخبران زتمسجنن يخون الشمبار كم زي حاونا دياكون كبلنا تسنحي زي حافشة وفلتت مالتيو إذا حافشة وفلتت نود الدر ويدما كستو خاب كستو يبلس نمبال زي كونس انتاي دايو بستفل على من قد إخا تمهار بيت كريستيان مالتيو سلازي بزعبان بيت كريستياننا نتسرعات تحق اندما كن مهار سلاز قبعنا كله تمرتي مالتيو سلازي يتقدماي كنقول رزلنا حجي لما أنتي أبولرينغا شركة زي كنا القدس دينجل مريم بيت كريستيان أو وشتي بيت كريستيان سلازلنا عاول كا شبشبان كال زيت دلي فيسكان كان جبرينا حدرا مغنياتا بيت كريستيان نازلنا كله بسطة مالتيو اتي حطوتات كنكاتاتو لينا عب نفس وقف عبز التيفي تزرقي هلو اتي حطو كن رينا اتملس دما كن رينا مالتيو سلازي اندات تخاتاتلنا بو قدامنتي وهبم انت زي من لي سمو كمكناتات ناي جزير إنا دما ناباخم كنحلفوينا مالتيو سلازي حطوتات حنت دقيق كم زغبنا تصنحي حنت دقيقات جزي عفتي نابنت كم زخمز زقبر أبو ماني بحال زبل حطو عجي سلسة عدل مغنياتو كان هاوريات تغس انتي لكاس او وشت حنت دقيق انا عسر تغلت هاوريات كتغسهم تغيل يخا سلازي سلسة عدل اللي فكاد مالتيو حدا دما قنوع وي دما جيجا حق وي حاسوت مالتي له اسا دما حنت عدل مالتي وي قنوع وي جيجا تقدمي زبلكا تقسي ونالو تقسي وحد تقسي زلو او دما سلسة عدل مالتي سلازي صبغ عدل اللي جبرلنا اشي بمانينا نجمر كسر عسر تغلطه اشي እሺ ቁጥር 10 ተخلته ሓደ ጎይታ አጋጣም ኮይና ጥቅሲያ ሓደ ጎይታ ሓንቲ እምነት
حنتي ጥምቀት ዝብል ቃል ኣበይ ንረኽቦ? فيليبيس معرف 4 فوق 5 أو بلسكا مصحف فيليبيس معرف 4 فوق 5 كاب كزيخة كونتن معرف 5 فوق 4 أي كونتن أنت عدل تعريفاتك الله እሺ አይፈለጥዋናን እሺ ካብ ማህበር ሓደ ሰብ ጥራሕ ካብ ማህበር አቤት ኤፌሶን ምዕራፍ 4 ፍቅደ 5 ቃለ ሕይወት ይስማዓልና እሺ ካልኣይ ተሓታቲ ቁፅሪ ምረፅ ደብረ አማኑኤል ክርስቲያን ሳን إسراء لا ቁፅሪ ክንደ إسراء በዘለና ደሓን ራይ ፀገም የብሉን ሰም ስለዚ ይሪእዋ ዘለዉ እሺ ቁፅሪ 20 ፀጊበ እሺ ቁፅሪ 20 ፀጊበስ ከይክሕደካ እሞ እግዚኣብሔር መን ይኸይብል ወይስ ደኸ ከይሰርቕ እሞ ስም ኣምላኸይ ከይቃልልሲ ድኽነትን ሃብትን ኣይትሃበኒ ግናኸ በቲ ዘድልየኒ ጌራ መግበኒ ከንትነትን ሓሶትን ኣርሕቐለይ ዝብል ቃል ኣበየናይ መፅሓፍ ንረኽቦ? ጥቕሲ ኮነን ኣበየናይ መፅሓፍ እያ ትብል? مالي سلام ኣይኮነትን ኣለካ ሰለስተ ዕድል أوكي سلسلة عدد بس مصحف مصحف سيراك ودي أصلا መፅሓፈ ሲራክ ኣይኮነትን ሓንቲ ዕድል ኣላትካ أوكي أوكي ሓንቲ ዕድል ካብ ግዜኻ يا مزمور داوود ኣይተመለሰትን ሕራይ ካብ ማሕበር ኣበየናይ መፅሓፍ ጥራይ ትብል ጥቕሲ ኮነትን ትብል በዚ መፅሓፈ ምሳሌ ቃለ ሕይወት ይስማዓልና መፅሓፈ ምሳሌ ምዕራፍ 30 እሺ ሳልሳይ ተሓታቲ ቁፅሪ 10 እሺ እዞም ተሓተቲ ጥራሕ ናብ ሻርም ከይትጥመት ኢኹም ምናልባት መልሲ ቀልጢፉ መፀና ኣሎ ኣጋጣም ዛፔሰ ወንጌል ማለት እንታይ ማለት እዩ ብምንታይ ቋንቋ ይኸ ወንጌል ማለት ብስራት ማለት እዩ እሺ ሰቢ ዕብራይስጥ ብምንታይ ዓዊልኪ ብዕብራይስጥ ከምዘ ኣለከ ግዜ ግለፅ ቁርብ ወንጌል ማለት እንታይ ማለት እዩ ብምንታይ ቋንቋ ኸ ግሬክ
ግሪክ ከምዛ እሺ ሙሉ መልሲ መልሶ ማያ ወንጌል ማለት ትርጉሙ ጥዑም ቃል ወይ ድማ ብስራት ኮይኑ ብቋንቋ ዕብራይስጥ ማለት እዩ። እሺ ደብረ ሰላም ቅዱስ ሚካኤል ቁጥሪ ምረፁ። ቁጥሪ 5 ቁጥር 5 እሺ ቁጥሪ 5 ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ መጀመርታ ተአምር ዝገበሩሉ ቦታ ኣበይ እዩ? እንታይ ዓይነት ተአምር ከገይሩ ኣበይ ናይ ጥቕሲ ክንረኽቦ? ካብ ግዜ ኸ መጀመርታ ተአምር ዝገበረሉ ጎይታና መድሓኒና ኢየሱስ ክርስቶስ ኣብ ቀና ዘገሊላ ኮይኑ ኣበይ ክንረኽቦ? ሙሉ መልሲ ወንጌል ዮሐንስ ምዕራፍ 2 ጥራሕ ምዕራፍ ተጻሒፋ ዘላ መልሲ ኸማን ጥቕሲ ጸሓፍናዮን ማለት እዩ። ሰለስተ ሕቶ ስለ ዝነበረ ኣበይ ኣብ ቃና ዘገሊላ ኢሉ ቃና ዘገሊላ ኢሉ መልስ እዩ። ሕራይ ናይ ዮቢክ እሺ በቃ ደሓን እቲ ሻርም ስለዘይ ጣዕመ ክንቅይሮ ኢና ብሕቶ ጥራሕ ንሰምዕ። ቁፅሪ ቅድስት ሥላሴ 32 እዚኣ ሻርም ቁርባ ፀጊማትና ኣላ ደሓን ክንገድፋ ኢና እዛ ሻርም። እሺ ቁፅሪ ክንደይ? 32 ሕቶ እዚኣ ቅኑዕ ወይ ጌጋ በልያ ኣምላኽ ፍቅሪ እሞ እቲ ዘይፍቅር ንኣምላኽ ኣይፈልጦን እዩ ዝብል ቃል ኣብ ወንጌል ዮሐንስ ምዕራፍ 4 ፍቅዲ 8 ንረኽቦ። ወንጌል ዮሐንስ ምዕራፍ 4 ፍቅዲ 8 ንረኽቦ። ጌጋ ሙሉ መልሲ። ምክንያቱ ኣብ ወንጌል ዮሐንስ ዘይኮናስ ኣብ ቀዳማይ ዮሐንስ ምዕራፍ 4 ፍቅዲ 8 እዩ ዝርከብ ማለት እዩ። ቁፅሪ 31 እሺ 31 ካብ ናይ ሐዋርያ ቅዱስ ጳውሎስ መልእኽትታት 10 ጥቀስ። እዚ ብጣዕሚ ቀሊል መጽሓፍ ቅዱስ ኩሉ ግዜ ዝንበብ ስለ ዝኾነ 10 ጥቀስ። ደያኛ እንዳሰማዕኹም ናብ ሮሜ ስማዕካ ኣሎ ጽቡቕ ናብ ፊልጵስዩስ እሺ ናብ ተሰሎንቆ ናብ ተሰሎንቄ
ጊዜ ለካ ጆኻ ተጠቀመለን እሺ ጊዜ አኺላላ دحين كلاتنا نسلن فلطة أجيب بحري عين حتى تنازي جن بحر الشع 14 مصحف تصحيفه أبز شهر من قبرنا نيرنا كلاتنا ننبب يعني أوري أرس باولوس مصحف مالتي إيش نتمنى أبدي أنيو بيتروس باولوس كوزرا حدا إيش كوزرا حدا أبيت كريستيانا 14 قداسي تطلنا كابزيوم شوعات قداسي تقص قداسي اجزتنا مريم قداسي مريم قداسي مريم قداسي اجزي قداسي اجزي قداسي ابا هرياقوس قداسي بهرياقوس قداسي مريم مالتي قداسي قداسي ديسكوروس قداسي ديسكوروس سبو قداسي اثناتيوس قداسي اثناتيوس سبو جزي أخيلا الشيء كندي تقيسهم 4 شوعات يوم تبغي لهم نيروم سلازي ملسي ناب نتب نابديانو ديانو تمزقون لهم اليوم الشيء حراي نايم تبغي كريستياني هم يعني ببريسوس برجن الشيء كوزر سالاسان سلستن كوزر سالاسان سلستن لك نبات موسى زي عم تحيتاني رياقاتا لك نبات موسى دما نعملاخ تزل اخ كسمو من ينتبلونس انتاي كبلومي بلو انتاي بلو ميلو እግዚአብሔር اتخلو زخل ካብ ግዜኺ ኣይኮነትን ቀጽል ጆኺ ቀሪብ ክለኺ أتهياو أيقونتن أبيت زنبرن زلون زمتن أيقونتن أجوخي لك أنا بيت موسى نأملاخ زلاخ كأملاخ سمو من ينتبولنس انتاي كولومي إلو إكزابير تزاري بونير إكزابير ما خنزبلو ميلونيرو እሺ ጊዜ አኺላ ደሓን ደያኝ ሰሚዖም ከለው እቲ መልሲ ካብ አቤት ጽቡቅ ኮነ መልሲ እቲ ዘለኹ አያትብል ማለት እዩ ዘጻት ምዕራፍ 3 ለና ነንብቦ ፍቅዲ 13 እቲ ዘለኹ ትብል እሺ ቅዱስ ኤዎስጣቴዎስ كوزر خندي؟ كوزر شوعته إيشي كوزر شوعته كالأي علم لغو قبائلة كريستيان انتا يبهل معس عامة مهرت كتخيدو كالأي علم لغو قبائلة كريستيان انتا يبهل معس عامة مهرت كتخيدو بعينك يا أيقونتن وي عامة مهرات كم حد يعدل
ጉባኤ ኤፌሶን ኣይኮነትን ግዜ ኣኺላ ኣጋጣሚ እዚኣ ሰላ ተሓግውን ግና እያ ነራ ሰለስተ እኒኦም ጉባኤ ንሰለስቲኦም ጥቕስ ኣቢልኩም ፈለጥኩሞም ነርኩም ኣጋጣሚ ግን ንዕኡ ይፈለጥኩሞ እንታይ ዝበሃል ጉባኤ እንታይ ይበሃል ጉባኤ ቅስጥንጥንያ መዓስ ዓመተ ምህረት ተኻይድ ነይሩ 381 ዓመተ ምህረት ቃል ህይወት ይስማዓልና እቲ ክሕደት ምናልባት ኣብ ሕቶ ከይህልዋ ይንዛረበሉን ኢና ሕጂ እሺ ቤተ ክርስቲያን ትሮንድሃይም ቅዱስ ሚካኤል ቁፅሪ ክንደይ ቁፅሪ 6 ጽቡቕ ሕጂ ናብ ኤርትራ ገፅና ምልስ ክንብል ኢና ገዳም ጻዕዳ ኣምባ ኢልና ኣቡነ ሰይፈ ሚካኤል እንተኢልና ገዳም ደብረ ሲና ኢልና ኸ ኣጆኺ ኣባ ዮሃኒ ሙሉ መልሲ አባ ዮሃኒ እሺ ናይ ቡዶ ቁፅሪ ክንደይ ቁፅሪ 16 ጽቡቕ ይስማዓና ለሪብሊ ሒድ ዘለና ሰናይ ሃራይ ቁፅሪ 16 ናይ አቡኡ ኣእዱግ ክደሊ ወፂኡ ንግስነት ተቐቢሉ ዝተመልሰ ንጉስ መን ይበሃል ናይ አቡኡ ኣእዱግ ክደሊ ወፂስ ንግስነት ተቐቢሉ ዝመፀ ንጉስ መን ይበሃል ኣይንዛረብ ቁርብ ድምፂ እንተሓባበሮም አቤት ድምፂ ይወስኸል ንጉስ ሳኦል ሙሉ መልሲ ንጉስ ሳኦል ቀዳማይ ሳሙኤል ምዕራፍ 9 ካብ ፍቅዲ 1 ክሳብ ፍጻሜ ኣለና እቲ ናይ ኣሻያይምኡ ንግስነት ዝተቐበለሉ ማለት እዩ ክርስቲያን ሳን 38 እሺ ኣብ ውዳሴ ማርያም ማለት ካብ ሶሪ ክሳብ ሰንበት ክንደይ ሰኣሊ ለነ ቅድስት ኣሎ ስለምንታይ ካብ ግዜኹም እዩ ميتن سنة 4 سوسان 4 سائل لنا قدست صبوق سلمنتاي Ade Mariam Arifa. Mulu melsi. سوسان 4 سائل لنا قدست الله نسو دما بعدمنا يدنا قدست دنجل مريم بسغاب زمريت زنبرتلو مالتي صبوق እሺ ቅድስት ድንግል ማርያም ወስሎ 23 ቁጥር 23 ቁጥር 23 ጎይታናን አምላኽናን መድኃኒናን ኢየሱስ ክርስቶስ አበይ ቦታ አሪጉ አቢታንያ አቢታንያ ሙሉ መልሲ እሺ ደብረ ሰላም ቅዱስ ሚካኤል ቁጥር እንደይ ቁጥር 3 ኣብ ዓዲ ጾም ማለት ጾም 40 ክንደይ ሰናብትለው ተቀሰሙ ሸሞንተለው ሸሞንተ ሰናብት ተቀሰሙ ዘወረደ ቅድስት ደብረ ዘይቲ ገብርኤል ኒቆዲሞስ መጻጉዕ ሆሳዕና ትንሣኤ የብረታውን ዘወረደ ቅድስ
ዘወረደ ቅድስት ደብረ ዘይቲ ምኩራብ ምኩራብ ሙሉ መልሲ ምኩራብ ያጎሪላ ፀኒሓ እሺ ምኩራብ ያጎሪላ ፀኒሓ 8 ሰናብትሎ ቁጥሪ 19 ቁጥሪ 19 ንዓኻ እውን ከማ ተመሳሳሊት እያ ክንደይ ሰማያት ኣለዉ ጥቀሶም ናብ ስነ ፍጥረትካ ተመሊስና ንኩሉ ኢና ዳህሲስና እያ ዘለና 7 ኣለዉ 7 ሰማያት እሺ ኣይኮኑን ግን ጥቀሶም ኢሮር ኤረር ራማ ኢዮር ሰማይ ውድድ ጽርሐ አርያም መንበረ ጸባዖት አይወዳናን ሓንቲ ሪፋትና ኣላ ሰማያዊት ኢየሩሳሌም ሙሉ መልሲ 8 ጠቂስኩም 7 ኢልኩም 8 ጠቂስኩም ግን ሙሉ መልሲ እዚ ዳያኑ ቃልዎ ዳዓን 8 እዮም ጠቂሶም እዮም እሺ ሃመር 43 ቁጥሪ 43 እሺ ቁጥሪ 43 ነስተውዕለላ ኣቦታት ካህናት ኣብ ግዜ ቅዳሴ ናይ ሃዋርያ ቅዱስ ማርቆስ ወንጌል ምስ ኣንበቡ እንታይ ኢሎም ይዓፅዎ ናይ ሃዋርያ ቅዱስ ማርቆስ ወንጌል ምስ ኣንበቡ ነናትለዎ ዝበሃል ናይ ወንጌል ማርቆስ ምስ ኣንበቡ እንታይ ኢሎም ይዓፅዎ أبكال راوند يحصر ويهم جزء أبكال راوند الحرب مستوى ده سالسة جزيرة جزي أخيلو إيش كم حبر قاليو تسمع علنا إذن زلاتو يسمع زوا إذن سمع على يسمع يقول مالتيو يغريتا عب كدمزي أزنا برت مرنتا أنا يتجاجنيره صبوا له شوعات سمعتهم زي ما صار حتى حق كرمن سنيهم شوعاتهم سمعت مالتيو يغريتا مسكالي يقاچي يغريتا صبوا حراي 4 كلتن كندي ቁጥር 4 كلتن ቁጥር 4 ክልተን ኢየሱስ ክርስቶስ ኣብ መጽሓፍ ቅዱስ ክንደይ ግዜ ኣነ ኢሉ ካብኣቶም ድማ 4 ጥቀስ ኣነ ዝበሎም ማለት እዩ ክንደይ ግዜ ከም ኢሉ ክንደይ ልፀኒሐ ካብ ግዜ ካ ይተጠቀመሉ 4 ግዜ 4 ጠቀስ ኢኻ ተባሂልካ ዘለካ ካብኦም ካብቶም ክንደይ ምዃኖም ኣይኮነትን 4 ክንደይ ግዜ ከምኦም ዝበለስ ኣይኮነትን ግን 4 ክትጠቅስ ትኽእል ኢኻ ሸሞንተ ግዜ ኣይኮነትን ነቲ ዝበሎ ግን ክትጠቅስ ትኽእል ኢኻ ካብኡ ነጥብታን ክትረክብ أنا من قد حقن هوتني صبوا حدا أنا نابونا حدينا إيش جزء أخيلا جزء أخيلا كندي جزء أنا يلوم شوعاتي كل دما أونجل يوحنس راينا نروح وابكال أونجل لهم كل أونجل يوحنس الله ببحر مسشار ميسبق نيرو كن ببحر غين تقسم مستجزء كافت قال أنا ناي حق قندويني أنا من قدن حق هوتني أنا تنساني هوتني أنا حيوان قوسين نبلا بزوج جزء أنا يلوم على تيم الشيء كوزا خندي 35
35 موتس لمواتي دلو موتا لماريام يأتصب لكلو زبالة أبو منيو موتسي ترى نجاريو موت نايدين قل مريم جن عزيزة دنا قويد ما زجرم زبالة مالتي بتقرينا أبا جرز هيكونن قلت عدل الله أخي 30 سكند و45 سكند بيروح أبا إثنين من؟ هيكونن أنت عدل اللاتكم أبا هري جزء تأكل الله أبا هري أقص أيكونن أيتملستن كاب محبر قدوس يا ريت قال يوم تسمع لنا إيشي قدوس يوساتي وشي 4 كسر خندي 4 كسر 4 إيشي سب نسب انت بدلوس أملاخ يفردو سب نيجز أبهر انت بدلو جن من يتعارقوا يلستزارب منيو لمن يختزاربوه سب نسب انت بدلو أملاخ يفردو سب نيجز أبهر انت بدلو جن من يتعارقوا يلستزارب نيرو زما عدمون نيرم أكلات مالتي سلازي من يخميلو نمن يخميلو يوحنس سافر ها يوحنس سافر أيكونن كم مصحف قدسي أوشت مصحف قدسي زلو قدس داوود قدس داوود أيكونن أنت عدل سالسيتي أفتمت كاس مالتي እሺ ጊዜ አኺላላ ካብ ማሕበር ኣይኮነን ካልእ እሺ ድሓን ነቲ ግዜ ንምቁጣብ ካህን ኤሊ ንደቁ ንኣፍኒን ንፊንሃስን ይኾም ኢልዎም እዚ ድማ ኣብ ቀዳማይ ሳሙኤል ምዕራፍ 1 ቶን 25 ተጻሒፍልና ኣሎ እሺ ትሮንዳሃይም 49 ቁፅሪ 49 ቁጥር 49 እሺ ጸሎተ ሃይማኖት ብትግርኛ ወይ ብግዕዝ ውፅያ ቅርብ ኢልኩም ስምዖን ካብቶም ዲያቆናት ኣይስማዕን ዘሎ እቲ ድምፂ ወይ ዓው በላ ግዜ ተጠቀማሉ ተጀሚርክና ድሓን ክሳብ ትውዳእ ክንፅበየክን ኢና ዲያቆን توم تحت زلو حمش تبرك بوتيو نجي توم تحت زلو نتو حمش تبرك بوتيو ካብ ግዜ ኸዩ ጸሎት ሃይማኖት ጸሎት ሃይማኖት ንኣምን ቀጽል ጆኺ ንኣምን ብሓንቲ نعمل بحنت قدس برتة እሺ ግዜ ኣኺላ ብጣዕሚ ነዊሕ ኢላ እንድያ እሺ ዝቆልዓ ኣሎ ማይክሮፎን ሃቦ ኣብ ኮንካ በለልና ስማዒ ጠጠው ኢልካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸሎት ሃይማኖት ነአብ አምላክ እግዚአብሔር አብ አሐዝ ኩሉ ገባሪ ሰማያት ዘምድር ዘአስተሪ ወነአብ በግዝ ወልዳ ዋህድ ዘምስሊሁ ቅድመ ፍጥር ዓለም ብርሃን ዘይብርሃን
أملاك زو أملاك زو بأمان سولو عقو زتغرى زري بسلاو ملكوتو زوتو كله وزن بلس ألو زكنا ومين تيني لبس مايني وزن ديني زبنتي على السب أنت الحنينة وردا أم سماعات سوا سجا أو فاس قدوس كنا بس وتسجل بنت أنا وأبياتوس أنت ناوي هامة مواتا وتكار وتسامتان مسافلت وكيتوف استقر سوات أرجسفات اسم السماوات ونرى بين عو تغمى مت أصوات يكون عنن هي وعنن وموت عنن ومنغستو رجزيم هاوي ست أمات نس قلت تصبو بسلاو وزنوات ونام بعد قد ستعتات كريستيان انت العالم كله زهرات ونعم بعتقد ستعطات وهي سفو سامتان وهي وطن زي ما او العالم آمين أطاوع عليه قال تسمع لنا إذا كان أيضا برسلام قدس ميكائيل رامن عندي قلبون أسكبوا ما لهم زمدانيو إيشي حجي توم حمشته محبرات نتبخ النقرينا كنوتسينا مالتي جهنم 4 لهم اليوم قدوس رفائيل هامر قدوس ميكائيل تروندهايم أبو يوستاتيوس شي دبر يوسف برجن يغني لنا تاعو علوم سلة الساعة نتكم الشي ورقة عدلهم بتين ورقة عدلهم حج دما حد دقيقة زي كنا جزء 30 سكند يغوها بنا نحن تحطه 30 سكند يعطوها بنا حجي እሺ ከንቅጽል አብኾለና ናይ ቡዶ እሺ አስከር ወባሩም የምዝወጾ ትረንዳሃይም ቅዱስ ሚካኤል ናብ ሰፈርኩም ሞተው ይቅሬታ ካምን ባይና ተጋጊና ጸኒህና ቅዱስ ሚካኤል ትረንዳሃይም ቁጥር ምረት ቁጥር 47 እሺ አስተውል ዶግማ ማለት እንታይ ማለት እዩ ኣብነት ጌርካ ረድ እሺ ዶግማ ማለት ዘይቅየር ማለት እዩ ብዝኾነ ማለት ሕጊ ስርዓት ሓንቲ ቤተክርስትያን ቅይሮ ዘይትኽእል ዶግማ ማለት ካብ ቦታ ዝተረከበ ዝቕፅልካ እዩ ኣብነት ጌርካ ረድ ንኣብነት ኣብ ነገረ ቅዱሳ ወይ ነገረ ማርያም ሕጂ نحن خنقيرو ወይ ሓንቲ ቤተክርስትያን ቅይራ ይትኽእልና ንኣብነት مسترة مكسن قيرة نخلينا نسخ وصلنا ها كريستيان قال هو تسمع لنا ملو ملسي እቲ መልሲ ምናልባት ኣብ ምድጋም ዘድልየ ተኾንኩም ምድጋም የድልየና ይበልይኹም ምስቲ ግዜ ቅልጥፍ ቅልጥፍ ኢልና መጣን ክንከይድ አይተሰማዕን እታ ሕቶ ዶግማ ማለት እንታይ ማለት እያ ትብል ነራ ዶግማ ማለት ድማ
زي ما حيش مسرة منت ويدما زي كير مالتيو أبنت دما حمشة مال مستير شوعة مسرات بيت كريستيان نجار مريم أمال دنت كدوسات زبل إزاي أي كير مالتي دوغماويو إيشي كريستيان سن 4 كسر 4 كسر 4 أعطاو جنة كنديهم تقسم أب جنة زلو إنشيت مالتيوم أعطاو أعنود أوام كابت كرنيا يبهالو 30 سكند يجزي كندي عينتهم تقسم سلسلة صبوغ تقسم إذا هيوت كتل إيشي دحين دعني سمعهم الله خلني كم زوجهم سلستين أبجنت زلوا عتاو نسودما إذا هيوت إذا بلس تحدد ما أدمني هون زمجوز نبرو فريتات مالتيو ቅድስት ድንግል ማርያም ወስሎ ቁጥር ክንደይ ቁጥር 45 ቁጥር 45 ስማኝ እሺ አብተመን ተሰዊሩ ወይ ድማ ሓዲሩ ንኣዴና ሄዋን ዘስሓታ ሰይጣን መን ይበሃል ስሙ ሳትናኤል አቤት ሳትናኤል ሳትናኤል አይኮነም ዲያብሎስ እሱ እንዲህ ብርግዝ ግን ስም አለው እውነቱ መጸውዒ ካብ ጊዜኹም እዩ እሺ ጊዜ አኺላ አይተመለሰትን መልስኻ ማሕበር እሺ هراي ነቲ ግዜ ንምቁጣብ ጋርዲኤል ይበሃል ኣብ መጽሓፍ ሄኖክ ምዕራፍ 19 ኣለና ኣብ መጽሓፍ አክሲማሮስን ኣለና ማለት እዩ እሺ ቀጽል ደብረ ሰላም ቅዱስ ሚካኤል ራመን 26 ቁጥር 26 እሺ በሐንሳብ ነሆን ቁጥር 26 ሰብአ ሰገል አስማቶም ምን ይባሃሉ ሰብአ ሰገል አስማቶም ምን ይባሃሉ ካብ ጊዜኹም ጊዜኹም በተቀምሉ ጊዜ አኺላ አይተመለሰትን ካብ ማሕበር ሰብአ ሰገል አስማቶም ንጎይታና ኢየሱስ ክርስቶስ ገጸ በረከት ዘቕርብሉ መን ይባሃሉ ማልኮ እሺ ቃለ ሕይወት ይስማዓልና ማልኮ ማንቱ ሲማር በዲዳ አስፋ ይባሃሉ ማልኮ በዲዳ አስፋ ማንቱ ሲማር ይባሃሉ ማንቱ ሲማር እዚ ኣብ ትርጓሜ ወንጌል ቅድመ ወንጌል ማቴዎስ ብቅድሚት ኣለና ነንብቦ ኢና እሺ ቁጥሪ 22 ቁጥሪ 22 እሺ ርቀት ናይ ስላሴ ብመልክዕ መንፈጠርና ግለጽ ድምፂ ተሓባበሩና ኣብ መድረክ ዘለኹም ስላሴ ረቀቕቲ እዮም ካብ መላእክቲ ናይ ሰብ ትንፋስ ትረቅቕ ካብ ንፋስ ናይ ሰብ ናይ መላእክቲ ትረቅቕ ካብ ናይ መላእክቲ ናይ ሰብ ትንፋስ ትረቅቕ ካብ ናይ ሰብ ከዓኒ ናይ ስላሴ እሺ እታ ግዜ ኣኺላ እያ ፅቡቕ ፈተና እዩ ነይሩ መጀመርታ ግን ደያኙ ባዕሎም ከውብና እምነት ቢ ካብ ኩሉ ንፋስ ይረቅቕ
ካብ ንፋስ እሳት ይረቅቕ ካብ እሳት መላእኽቲ ይረቁ ካብ መላእኽቲ ነፍስና ትረቅቕ ካብ ነፍስና ድማ ስላሴ ይረቁ እሺ ክንቅፅል ኢና ናብ ተወዳይን 15 ቁጥሪ 15 ናብ ቤት ኣምላኽ ክትከይድ ከለኻ ኣጋርካ ሓሉ ዝበለ መን እዩ ናብ ቤት ኣምላኽ ክትከይድ ከለኻ ኣጋርካ ሓሉ ዝበለ መን ይበሃል አቦና ሙሴ ኣይኮነን ጊዜ ኣኺሉ ጥበበኛ ሰሎሞን ቃለ ሕይወት ተስማዓልና ጥበበኛ ሰሎሞን እዩ ኣብ መጽሓፈ መክብብ ምዕራፍ 5 ፍቅዲ 1 እሺ ካልኦት ሕቶታትኩም ቁጥሪ 29 ቅንዋተ መስቀል ክንደኦም ተቐሶም ቅንዋተ መስቀል ክንደኦም ተቐሶም حمشة እሺ سادور الادور روداس سادور الادور روداس እሺ ጊዜ አኺላላ من دريفن بانات اديرا تريفن قال يوم تسمعنا እሺ ደብረ አማኑኤል 13 ቁጥር 13 እሺ ቁጥር 13 ክህደት አርዮስ እንታይ ዝብል ነይሩ መዓስ ዓመተ ምህረት ብጉባኤ ተወጊዙ ክህደት አርዮስ እንታይ ይብል ነይሩ መዓስ ዓመተ ምህረት ከተወጊዙ ኢየሱስ ክርስቶስ ናዛ ተጠቀመሉ ጊዜ ኢየሱስ ናይ ኢየሱስ ክርስቶስ ስጋ ድገመን ስጋ ናይ ለና ሓደ እዩ ኣብ ወልን ሰለስተ መንፈስ ናይ ደም ኢየሱስ ክርስቶስ እሺ ጊዜ አኺራ ለምኸ ጽቡቅ ፈተና ነይሩ ካብ ማሕበር ወንድ ፍጡር ይብል ነይሩ ብ325 ዓመተ ምህረት ካልኦ ተስማዓልና ቅድስት ማርያም ወስሎ 30 ቁጥር 30 ቁጥር 30 እሺ ትርጉም ቃላተ መስቀል በባሓደ ፊደል ዘርዝር እታ መስቀል ዝብላ ቃላት ማለት እዩ መስቀል በባሓደ ፊደል ዘርዝር ማ ማለት መከራ ማ ማለት መከራ ስቅለት ስቅለት ቀቀራንዮ ልደት ሙሉ መልሲ እሺ ደብረ ሰላም ቅዱስ ሚካኤል ቁጥር ክንደይ 39 ቁጥር 39 ቁጥር 39 እሺ ኣብ መርከብ ናይ ኖህ ክንደይ ነብሳት ድሒኖም መነ እምከ ሸሞንተ ሰብኣይ ሰበይትን ደቂ ኖህ ከዓ ምስ ሰብኡተን ደቂ ኖህ ሰለስተ ደቁ ምስ ሰብኡተን ማለት ሙሉእ መልሲ ሰለስተ ደቁ ምስ ኣንስተን ኖህ ምስ በዓልቲ ቤቱ ምስ ሰበይቱ ሰለስተ ደቁ ድማ መን ምስ በዓልቲ ቤቶም ማለት እዩ ሸሞንተ ነብሳት ድሒኖም እሺ ቁጥሪ 9 ወንጌል ማርቆስ መዓስ ዓመተ ምህረት ተጻሒፉ ወንጌል ማርቆስ ካብ 30 ዓመተ ምህረት ኣይኮነን ክልተ ዕድል ኣለካ ቀፅል ብ400 ዓመተ ምህረት
ኣይኮነን ቁርብነስ ለመቅድመ 350 ዓመተ ምህረት ኣይተመለሰትን 300 ዓመተ ምህረት ጉባኤታት ይካየድ ነይሩ። እሺ ካልእ ካብዚ 3 ዕድል መሪስካ ኣይተመለሰትን ካብ ጉባኤ ወንጌል ማርቆስ መዓዝ ተጻሒፉ? ቃለ ሕይወት የስማዓልና ድሕሪ ዕርገት ጎይታ 12 ዓመት እዚ እውን ኣብ ትርጓሜ ወንጌል ብቅድሚት ኣለና ኩሉ መዓዝ ተጻሒፉ በብናቱ ማለት እዩ። ጽቡቅ ቅዱስ ሚካኤል ትረዳይም እንዳደመርኩም ክልተ ግሩፕ ወፂኦም ቁፅሪ 22 ቁፅሪ ክንደይ 25 ነይረታ እዛ ቁኑዕ ወይ ጌጋ እያ ሓንቲ ዕድል እያ። ኣቦና ኢዮብ 10 ውሉድ ነይሮሞ ኣቦና ጻድቅ ኢዮብ 10 ውሉድ ነይሮሞ ሓቂ ሓሶት ቁኑዕ ጌጋ ኣቦና ኢዮብ 10 ውሉድ ነይሮሞ ድምፅኩም ሰ ኣቢልኪ ሓሲብክ መልስ ጌጋ ኣይተመለሰትን ሓንቲ ዕድል እያ ነይራ ቁኑዕ ኣቦና ኢዮብ 7 ወዳትን 3 ዋልድን ነይሮሞ መጽሓፈ ኢዮብ ምዕራፍ 42 ፍቅዲ 13 ኣለና ዲያቆን መን እዮም ዝወፁ ምስመን እቲኦም ዝተሓተ ነጥቦም ተሓት ዘለዉ እሺ ክርስቲያን ሳኒን ትረንዳይን የመኔልና ጠውዕሎም እሺ እዚኣ ናይ መጨረሽታ እያ ከክለ ተሕጥለዋ ቀዳማይ ካልኣይ ሳልሳይ መን ወፂኡ እያ ሕጂ ናይ መጨረሽታ ማለት እዩ። እሺ ከክል ተሕቶ እሺ ናይ ቦዶ ቁፅሪ ቁፅሪ 18 ኩላትና ነስተውዕል እግዚአብሔር ንፍጥረታቱ ክፈጥር ከሎ ብክንደይ መንገዲ ወይ ኣገባብ ፈጢርዎም ጥቀሶም። ስነ ፍጥረት ተመሊስና ኣለና ሕጂ ድማ 30 ሰከንድ ካብ ግዜኻ ብሰለስተ ዓይነት ተፈጣጥራ ጽቡቅ ብቃል ብመድህሳስ ብሕልና ኣብርሃያ ብቃል ይኹን እንዳበለ ፈጢሩ መጀመርታ ጽቡቅ ሓደ ብግብሪ ካን ሰብ ፈጢርዎ ብዕዳው ማለት እዩ ብገብር ከዓ ጽቡቅ ሳልሰይት ብሕልና ካን መላእክቲ ፈጢርዎ ብሕልና ቃል ሕይወት ይስማዓልና ዳሓን ብኣርሞ ወይ ድማ ብስቕታ እያ ስለዚ ብሕልና ክብል ከሎ ንዕ ማለት እዩ ቃል ሕይወት ይስማዓልና ሰለስተ ሓጢኣትን በዚአንን ዝፍፀማ ክንመሃር ውዒልና ሎማዓንቲ ማለት እዩ። ቅድስት ድንግል ማርያም ወስሎ 41 ቁፅሪ ክንደይ 41 ቁፅሪ 41 እሺ ሕቶ ዓለማተ ምድሪ ወይ ድማ ዓለማተ መሬት ዝበሃሉ ክንደይኦም ጥቀሶም? 5 ጥቀሶም። ገነት ሲኦል ሲኦል ብሔረ ብፃን ብሔረ ህያዋን ምድሪ እዛ ነብረላ ዘለና እሺ ደብረ ሰላም ቅዱስ ሚካኤል ቁፅሪ ክንደይ ማይክሮፎን ኣቀብለዎም ቁፅሪ ክንደይ ቁፅሪ ክንደይ ክልተ ቁፅሪ ክልተ እሺ ነስተውዕል ኣለና ርባ ሓንሳብ ጽቡቅ እንከታተሉ ኣለና እሺ ሰናይ ቁፅሪ ክልተ ንበልዖ ስጋ ወልደ እግዚአብሔር ህያው ድዩ ሞት
ንበልዐ ስጋ ሕያው ብሰብነቱን ሞት ብመለኮቱ ነፍሲ ዝተፈለየቶ መለኮት ዝተዋሃዶ ኣብን ወልድን መንፈስ ቅዱስን ህልዋን ዝኾንዎ أرميا عايزة ملسة بقدمي أرميا ንበልዐ ስጋ ሞት ብሰብነቱ ሕያው ብመለኮቱ قال هو تسمع لنا زي قلبي تانيرا مو نفسه ንበልዐ ስጋ ወልደ እግዚአብሔር ሞት ብሰብነቱ ሕያው ብመለኮቱ ነፍሲ ዝተፈለየቶ መለኮት ዝተዋሃደቶ ኣብን መንፈስ ቅዱስን ድማ ህልዋን ዝኾንዎ እሺ 17 ቁጥሪ 17 ማርያም ዝብል ስም በብሓደ ፊደል ዘርዝር ትርጉሙ ማርያም ዝብል ፊደላት ማርያም ማለት ተስፋይ ማርያም ማህያዊት ርህረቲ ያ እሺ ጊዜ አፈላላ አይተመለሰትም ማ ማለት ረ ያ مسأل ومسجد ومستسرائي كل هاتيات كان هو تسمع لنا እሺ ከላይ ዙር ቁጥር 8 ህልውና እግዚአብሔር እንርዳአሉ መንገዲ ወይ ድማ አገባብ ሰለስተ ግለጽ እግዚአብሔር ከም ዘሎ እንርዳአሉ አገባብ ሰለስተ ግለጽ ካብ ጊዜኻይ ተስድገመና እግዚአብሔር ከም ዘሎ ነረጋግጸሉ አገባብ ዝኾነ ነረጋግጸሉ አምላኽ ከም ዘሎ ስተቀስ እንታይ እንፈልጥ አምላኽ ከም ዘሎ ብጾምን ጸሎትን ክንፈልጥ ንካል እሺ ጊዜ አኺላ ካብ ማህበር ስነ ፍጥረት እሺ ደሓን ናይ ጊዜ ናይ ፍጥረታት ስነ ስርዓት አፈጣጥራ ናይ ሕሊና ምስክርነት ናይ ደቂ ሰባት ናይ ተፈጥሮ ድሌት ካለ ድማ ቃል እግዚአብሔር መጽሐፍ ቅዱስን ናይ ታሪክ ምስክርነት ማለት ነው እሺ ቅድስት ድንግል ማርያም ወስሎ 27 ቁጥር እንዴ 27 ኢየሱስ ክርስቶስ መስተወልደ ሰብን መላእክትን አመስግነሞ ነይሮም እንታይ እንዳበሉ አመስግነሞ ጊዜ ስብሐት ለእግዚአብሔር በሰማያት ወበምድር ስምረቱ ለሰብ አላት ክብር ስብሐት ለእግዚአብሔር በሰማያት በምድር ስምረቱ ለሰብ مش ተተረፋትኪ አጆሁ ወበምድር ስምረቱ ለስምረቱ ወሰላም ቃለ ሕይወት ይስማዕና ምን መልስ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ አትን ጽቡቅ ድራምን 24 ቁጥር 24 ቁጥር 24 زغلمت حطنا في المدرخ مسرات بيت كريستيان كن يوم تقسم شعت تقسم مستر تمكت مستر ميرون مستر أوربان مستر أندل مستر كهنة تخليل نسها من نفسي عطا معلوم ايشي 37 ንጉስ ሳኦል አንተ ወይ በምንታይ ንግስነት ምጽወይና ነርና አዱክ ደሊ ንግስነት ምጽወ ንግስነት ከበከመይ ምክንያት አጥፊዎ እግዚአብሔር ዘይመዛል ንጉስ ዳዊት ቆትሎ ምስ ሓሰበ ተቀዳሚ ተማዕና ያስካ እግዚአብሔር አምላኽ በነቢይ ሳሙኤል አጸላእቶም ህዝቦምን ጥሪቶምን አጥፋየም ተባሂሉ ንስ ግን ከየጥፎም እተን ዕየላት አምጪ መስዋዕት በዓሉ ገይሩ ብዘይ ነቢይ ሳሙኤል ስለዚ ንግስነቱ ተመንጢሉ ስለ መስዋዕት ዘቅረበ መስዋዕት ቅሪቡ ብፈቃዱ ብዘይ ፈቃድ አምላኽ ግን ንኩሎም አጥፋዮም ኢሎ
እሺ ካብ መስዋዕት እስትእዛዝ ካለ ወደ እስማዕልና ብሎ መልሲ ሕጂ መልሱ ኣብ መጨረሻ ግዜ እንተዘይኣኺልዎ እቲ ዝገልፆ ዝነበረ መግለፂ ብጣዕሚ ፅቡቅ እዩ ግን ካብ ትእዛዝ መስዋዕት ስለ ዘቀደመ እዩ ስለዚ ካብ መስዋዕት እንታይ ይዓቢ ትእዛዝ ይቅድም ማለት እዩ ኣብ ቀዳማይ ሳሙኤል ምዕራፍ 15 ፍቅዲ 22 ኣሎ ነንብቦ زوج حد زال مالك يعني ما طبعا مالك ما يبدون سالسة وتعملوا كاب أصلا كاب جوانين مقدماي زوج ها عن تحطه نفس خمينا ورغة تعدل له ها عن ترى نسمو እሺ በሐሳብ ሆነ አለማደም በሐሳብ ሆነ ጸጣ ወርብ ተሐባበሪና ስማ አለዱ እሺ ሀጂ ለመጨረሻ ስለሆነ ቁርብ ጸጣ ወስሎ 36 ለተዋህዶ መለኮትን ስጋን በሐውን ሐጺንን ዝመሰለ ቅዱስ አቦ ማን ይባላል بزين سكيزاكم تتكملوا أبو أنطونس هيكونن بزين قدوس كيرلس هاي راي 40 شمعة كذا 40 شمعة እሺ በአንሰምሁን ቆምና ማለት እንታይ ማለት ነው አብነት ጌርካ ረደ ጊዜ ቆምና ማለት ዝድገም ማለት ይሁን ቆንና ማለት for example ኣብዚ ደገ ወፅናን ከለና ኣሸሽቲ ወይ ከዓኒ for example ቅዳሴ ኣብ ካልእ ዓዲ ሰዓት 6 መጀመሩ ይኽእሉ እዮም so እሺ ህራይ እቲ ግዜ ተወዲ ኣጋጣሚ ትመግለፂ ጀሚራቶ ነይራ ናይ ዳይኑ ክብሪአና ቆንና ማለት ሕጊ ወይ ስርዓቱ እዚ ድማ ትገልጾ ዝነበረት ቅዳሴ ኣብ ኤርትራ ነግህ ንግሆ ይጅመር ማለት እዩ ኣብዚ ዓዲ ኸና ኣቦታት ብግዜ ብሰዓት ምስ ኩነታት ምስ ዓዲ ዝቕየር ማለት እዩ ካልእ እውን ኣከዳድናኻ ጫማኻ ውፂእኻ ናብ ቤተክርስትያን ምእታው ኣከዳድና ብዙሕ መፅሓፍቲ ቀደም ተኸተል ኣቀማምጦ ማለት እዩ ቀዳማይ ወንጌል ማቴዎስ ይቕመጥ ካልኣይ ወንጌል ማርቆስ እናበለ እዚ ቆንና ቤተክርስትያን ይበሃል ማለት እዩ ክመስበን ሓንቲ ሕቶ እሺ ሽልማት አለው እንዴ? ምህረይ ሽልማት አለው እንዴ? ሽልማት ጨብጨባ ነው ጻዮሚና ቅዱስ ጊዮርጊስ ብዶ ሳልሳይ በ14 ነጥቢ ደብረ ሰላም ቅዱስ ሚካኤል ካልኣይ በ22 ነጥቢ ቅዱስ ድንግል ማርያም ኦስሎ ቀዳሞት በ24 ነጥቢ ይመስገን እግዚአብሔር ይመስገን እግዚአብሔር ይመስገን
نفسي زبسحنا بزي زراينا يمزقنا نفسي زبسحنا بزي زراينا يمزقنا الشيخ حرام سجاب بزي ساعتين زعلت زين زي زين صحنا እግዚአብሔር አምላክና ዝኸበረን ዝተመስገነ ይሁን ከመይተ محمد እሺ ህራይ حنسب كلاتنا حنسب سيط نبل حنسب كلاتنا صباح مدبنا نقول إنا هنجمر كم زنا يلوم ما أنتو بتصلوا تتجمره نقول صلوت كلمة سينا ساعات حموشته مالتي كم زمان أنا صلوت كركب كم بدلي سبب نقول نمتعنا ابنا لما أنتي ساعات حموشة يجمروا بتصلوت مالتي البرنامج كأخي تقرأ أمسي يزرع سلزي البرنامج كم يزلوا صباح نقول تمرت لنا دهريون دهر مسحون تمرت لنا إشتى دهريها زت أخذلوا النايم كم يجينا هنا عبد الله نازل هذا عبيز ولا زت أخذلوا النايم كم نداوله بزح مدوات لنا ما شو سواتي ولنا حجي أمم مدك أسينا كأسي لهم كيد كنكلا لنا خير بشنا ساعات كندي كوين الله فادوس قريب حكي فادوس ندخل قريبه 5 حد اندحر انت نقبر لنا صوت كنبل لنا دغوتينا واعوا كنبل يبلنا عواو እንዳበልና ከባቢ ክንርብሽ ይብልናን حق ስለዚህ እቶም ኣብዚ ንድቅስ ንኹን ወፂና ብመኪናና ዘውርና ንኸይድ እንታይ ዝብሉ ዘማዓዲ ኢነስተመን ተጠቀም ኢነስተመን አይ ውሽጤ አቡና ብጸሎት ዕጸውልና بصورة الصورة كلاتنا نصلي حفظ مهاري أملاك مهارنا تسهلي أملاك يسهلنا بركة رديت زينة يسوع كريستوس بركة رديت أنا إدنا قدس قدوسان نسيت مسان ولادي أملاك كلنا بركة لك ملائكة قدوس ميكائيل وقدوس جبريل يحضر لنا قبائنا يبارك لنا قدس لنا بسلام جميرو بسلام يفصلنا ጸጋ መንፈስ ቅዱስ ይወርደልና ብርሃነ ልደቱ ብርሃነ ጥምቀቱ ሰላም ይብጽሐና ዘመኑ ዘመን ሰላም ይግበረልና ወልአቡነ ዘበሰማያት ከመሁ በምድር ሲሳየነ ዘለለ ዕለትነ ሀበነ ንብለና አበሳነ ወጌጋየነ ከመ ንሕነኒ ንኅድግ ዘአበሰለነ ኢታብአነ ዘእስመ ሱታላትነ ወባልሐነ اسم زياك ايت منقص ኃይሉ ስብሐት ለዓለሙ ዓለም በሰላም ቅዱስ ገብርኤል መልአክ ወልድት የማርያም ሰላም ነች ድንግል ህልናቸው ድንግል በስጋችን እግዚአብሔር ጸሎት ሰላም ነች ካንቲ አንስት ወልክ ከርስች ተበሲ በሲቶ ማርያም ተጸጋ እግዚአብሔር ስለቻለ ሰላም ከተንታና ፍቅሮች ኢየሱስ ክርስቶስ ከመ እስራኤልን ኃጣዊነ ይፍታህ ወእስራኤል ግዝናውና ከመድኃኒነ ኢየሱስ ክርስቶስ ካህን ሊቀ ካህናት ድምሰ ሲያበሳ
ወልዱ ለብሩክ እሳቴ ብርሃን ስልጣን ዘወሃቦሙ ለአበዊነ ሐዋርያት አበዊ ካህናት ሐዋርያት ዲያቆናት አበዊት ወአእማን ደናግል ወመነኮሳት ብሔረት ወጓለ ማውታ አእርጉ ሕፃናት በበስሙክሙ ኩኑ ፍቱሐነ ወንጹሐነ ወድሉዋነ ለመንግሥተ ሰማያት እግዚኦ መሐረነ ክርስቶስ ንበል 12 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ብዝሃለፈ ይምሃረና ብዝመጽእ ይቀበና ከመሆ በእንተ እግዝእትነ ማርያም ንበል 12 በእንተ እግዝእትነ ማርያም ፍልጠት ይኹን ብዘይ ፍልጠት ዝገበርና የኃጢአት መስርየልና ብርኩለይቲ ይግበረልና ሕራ የላዓይኑ ዘጀመረና አጀመሩ ዘፈጸመና ልዑል እግዚአብሔር አምላክና ምስጋና ይኹን። በሰላም እተው